እየ ዜጋኺ፣ ዜጋኺ ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ዋኺ ልበይ ደቢሰ፣ ንብዓት ዓይነይ ዘፊፉ፣ ኣስታሂለ ክብል ሳላቶም ዝሓለፉ። ዜጋኺ እየ ዜጋኺ፣ ዜጋኺ ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ጓሂ ልበይ ደቢሰ፣ ንብዓት ዓይነይ ዘፊፉ፣ ኣስታሂለ ክብል ሳላቶም ዝሓለፉ። ኩምራ ኣእላፍ ሓፃውን ካብ ናባኺ ኣብ ዝባነይ ዘኒቡ። ህያው ኮይኑ ክነብር ባንዴራኺ ኣብ ቅርዓት ክግሎብሊቡ። ረኣይ እንዶ ህዝብኺ ዓጽሙን ደሙን ከስኪሱ። ምእንታኺ ስለኺ ኣብ ዱር ገደል ገስጊሱ። እንታይ ሒዙ ክብለኪ ሰጋ መጋ ሓንትን በኹርን ኮይንክዮ ዘይትትካእ። ንስኺ እንዶ ኣይትሞትን ንኻልኢት ምዕረፍቲ መዋእል ከስደት ኣብ ዘይወዳእ መንገዲ። ንስኺ እንዶ ኣይትሞትን ከስተንትኖ ብምረት ብርሃን ፀሓይ ቅሂሙ ምድረ ሰማይ ክጸልም። ንስኽስ ንበርለይ ኣንቲ ሓቋፊት ስድራ ንዘለኣለም ወኣለም ስምኪ ይኹን ኤርትራ። ንስኽስ ንበርለይ ኣንቲ ሓቋፊት ስድራ ንዘለኣለም ወኣለም ስምኪ ይኹን ኤርትራ። ስታሊለ፣ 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 ኣብ ጉያኺ ክብል እየ ተሓምበለ ስታሊለ። ስታሊለ፣ ስታሊለ፣ ኣስታሊለ፣ ኣብ ጉያኺ ክብል እየ ተሓምበለ ስታሊለ። ዜጋ ጽሩይ ቀረብ ስተ ማይ ንከተማ ባጽዕ ምናልባት ሕጂ ዘሎ ኮይኑ ክስምዓና ይኽእል ይኸውን፣ ግን ነታ ብሕጂ ንሓስባ ዘለና ምስ ምዕባሌታት ፍሪ ዞን ይኹን ናይ ካሊእ ካሊእ ኢንተርናሽናል ኣክቲቪቲ ክኸውን ዝኽእል ቀረብ ማይ ስለ ዘይብላ፣ እቲ ቀዳማይ ዕላምኡ ጽሩይ ቀረብ ማይ ንከተማ ባጽዕን ከባቢኣን ንምቕራብ እዩ። እዚ ዓይነት ተመክሮናስ ብደረጃ ዓለም ኣበየናይ ጽፍሒ እዩ? ለይቲ ይስራሕ ነይሩ ሓቀይ? ኣብታ እዋን እቲ ኣብታ ለይቲ ክስራሕ ከሎሲ፣ እቲ ዓቕሚ ናይ ጉልበት ሓይሊሲ፣ እቲ ቁጽሪ ንርእሲሲ ክሳብ ክንደይ ነይሩ? ምኽንያቱ ቀሊል ስራሕ ኣይኮነን። ስለዚ እቲ መጠን ማይ ክንውስኽ እንተ ደኣ ኮይና፣ እዚኣ ቁጽሪ 2 ፕሮጀክት እዚኣ ወይ ከዓ እዛ ጎቦ እዚኣ ምስቲ ዝስገርና ዘሎ ጎቦ ክትእሰር ነይርዋ ማለት እዩ። እዛ ትሪእዋ ዘለኹም ሳድል ዳም ከም ተመክሮ ሓዳሽ ኣይኮነትን፣ ወይ ድማ ብሮክ ፊል ስለ ዝሰራሕናያ፣ ኣኻውሕ ረግሪግና ኮንክሪት እናስተና ስለ ዝሰራሕናያ፣ ምስ ከርከበት፣ ምስተን ካልኦት ክልተ ዓበይቲ ኣብ ከበሳ ዘለዋ ዲጋታት ተመሳሳሊ ናይ ኣሰራርሓ ባህሪ ኣለዋ ማለት እዩ። ካየድ ዘሎ ማለት እዩ። ብጣዕሚ የቐንየልና። We are proud of you. We are Eritrean. ናይ ብሓቂ ደስ ኢልና። ከምዚ ዓይነት ንጥፈት ክንርኢ ከለና ናይ ደርሰት ርኢና፣ ናይ በዓል ዓዲ ሃሎ ርኢና፣ ጻዕሪ ዋርሳይ፣ እዚ ኸኣ ንምርኣይና ኣብዚ ምብቃዕና ናይ ብሓቂ፣ ንሕና ኸኣ በቲ ዝከኣለና በቲ ዓቕምና ኣብ ጎንኹም ክንከውንን ተጻብኦ ናይ ደገ ከነበርዕንን ከኣኒ ቃል ይኹነና። እግራ ናይ ዓጽሚ መስበርቲ ገይሩላ ትወድቕ። ከምኡ ኢላ ከላ ነታ ጋንታኣ ነግረኩም ኣለኹ፣ ዝኾነ ሰብ ንዓይ ረጊጹ ይሕለፍ ኢላቶም። ስለዚ ህዝባዊ ግንባር ኤርትራውያን ጥራይ ዘይኮነ ቃሊሱ፣ ኢትዮጵያውያን ካልኦት እውን ኣቃሊሱ ምዃኑ፣ ንሳቶም ከኣ ምእነት ኤርትራ ሒዞም ንኤርትራ ከኣ ዝተሰውኡ ስለ ዝኾኑ ናቶም መስዋእቲ እያ ትገልጽ። እቲ ኤርትራዊ ክገብሮ ዝኽእል ስራሕ ሰሪሕና ወዲእና ኣለና። ሕጂ ናይ ፈጣሪ ስራሕ እዩ ተሪፉ ዘሎ ማለት እዩ። ንሶም ሕጂ ቅድሚት ድፋዕ ኣሎ ኢሎም እዮም ክሳእ ገይሮም። ጸላኢ ግን ኣብቲ ርእሲኦም መጺእዎም ማለት እዩ። 107 ናህና ሽዑ ስለ ዝመጸ፣ ኣልኣሚንን ኣሻገረን ናይ ሰላም ስምምዕ ኣብ ደገ ይረዳድኡ ስለ ዝነበሩ፣ እቲ ናህና ኣልኣሚን እዩ ዝበሃል፣ 107 ብረት፣ እቲ ናይ ጸላኢ ቢኤም 24 ከኣ ኣሻገረ እዩ ዝበሃል። ፈንቅል ንባጽዕ ንምፍንቃል ዝዓለመ እዩ። እዛ ተልእኾ እዚኣ ኸኣ ወሳኒት እያ ናይቲ ስራሕ። ኣብዚ ግን ዝተጋዳላይ እሞ ኸኣ ደቂ ኣንስትዮ ክንደይ ዓመታት እየን ኣብዚ ጸሓይ እዚ ቀራዕ ይብላ ነይረን፣ ምስ ባሩድ፣ ምስ ባህርያዊ ሽግራት። ሓደ ዓይኑ ዝነቆረ ክሳብ እታ ካልኣይቲ ትነቁር ይጋደል፣ ሓደ እግሩ ዝተቆርጸ፣ ዝተሰባበረ እግሩ ክሳብ ሓደ እግሩ ዝቁረጽ ይጋደል። ከምኡ እዩ። ናብቲ ሲሎስ ገልቢጥካ ኣብዒትካ ክትሰርሖ፣ ተኸፊልካ ኣይትሰርሖ፣ ተኣዚዝካ ኣይትሰርሖን ኢኻ። እንታይ ደኣ ዋና እንተኾንካ ጥራይ ኢኻ ትሰርሖ። ሰላም ሰላም ተኸታተልቲ ኤርሊንክ፣ መደባት ናይ ፈንቅል ርኢኹሞ ኢኹም። ሕጂ ኸኣ ክልተ መደባት ኣለዋና ናይ መወዳእታ። ኣብ ዲጋ ጋሕቴላይ ኣጋይሽ ኣለዉና፣ ከምኡ እውን ኣብ ግንባር ጊንዳዕ ኣብኡ ኮይንና ክነርእየኩም ስለ ዝኾንና መደብና ተኸታተልዎ ኢኹም ክሳብ መወዳእታ። ሼር፣ ላይክ፣ ሳብስክራይብ ኣይትረስዑ ኢኹም። ዝራሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራናት ዓበይቲ ታባ፣ ትሽዓተ ብሄር። እንኳዕ ብደሓን መጻኹም። ኣራይ፣ ናብቲ ክቡር ናይ ጅግንነት መለለይና ዝኾነ መበል 36 ዓመት ስርሒት ፈንቅል እንኳዕ ኣብቅዓና። ኣሜን። ሎማዓንቲ መጺኹሞ ዘለኹም ፕሮጀክት ጋሕቴላይ ማልቲ ፐርፐስ ዳም ፕሮጀክት እዩ ዝበሃል። ከምቲ ሽሙ ዝገልጾ ዘሎ ንብዙሓት ዓበይቲ ዕላማታት ሸቶ ንምውቃዕ ተባሂሉ ዝተሰርሐ ዲጋ እዩ። ኦረዲ ናብ ተሰርሐ ምባል በጺሕና ኣለና። ንባዕሉ እቲ ዘረባ እውን የእንፍተልና ኣሎ ማለት እዩ። ጽሩይ ቀረብ ስተ ማይ ንከተማ ባጽዕ ምናልባት ሕጂ ዘሎ ኮይኑ ክስምዓና ይኽእል ይኸውን፣ ግን ነታ ብሕጂ ንሓስባ ዘለና ምስ ምዕባሌታት ፍሪ ዞን ይኹን ናይ ካሊእ ካሊእ ኢንተርናሽናል ኣክቲቪቲ ክኸውን ዝኽእል ቀረብ ማይ ስለ ዘይብላ፣ እቲ ቀዳማይ ዕላምኡ ጽሩይ ቀረብ ማይ ንከተማ ባጽዕን ከባቢኣን ንምቕራብ እዩ። እቲ ካልኣይን ዝሰፍሐን ከኣ ክሳብ 10,000 ሄክታር ዝኸውን ዝለምዕ መሬት ኣለና። ነዚኦም ክልተ ዓበይቲ ዕላማታት ሸቶ ንምውቃዕ ተባሂሉ ክሳብ 50 ሚልዮን ሜትር ኪብ ማይ ክሕዝ ዝኽእል ዲጋ ኢና ንሰርሕ ዘለና። ነዚ 50 ሚልዮን ሜትር ኪብ ማይ ክንሕዝ ዝተመረጸሉ ቦታ፣ እዚ ቦታ እዚ ሩባ ለዓሳ እዩ ዝበሃል። ሩባ ለዓሳ ከኣ ካብ ደንጎሎ ላዕላይ እዩ ዝብገስ። ካብ ደንጎሎ ላዕላይ ዝብገስ ሩባ 50 ሚልዮን ሜትር ኪብ ከመይ ገይሩ ይመልኦ ዝብል ናይ ደቂ እዚ ከባቢ ሕቶ ክለዓል ይኽእል ይኸውን፣ ነዚ ቦታ ብዝግባእ ዝፈልጦ ሰብ ተሊኩም ማለት እዩ። እቲ ኣብዚ ኸን መደኮኒና ምኽንያት ግን እዛ ትርእይዋ ዘለኹም ዓማቑ እዚኣ ወይ ከዓ እዛ መንቀራቕሮ እዚኣ ብቐሊሉ ሰሪሕና ነዚ ንብሎ ዘለና 50 ሚልዮን ሜትር ኪብ ማይ ክሓቁፍ ዝኽእል መሬት ስለ ዘለዋ እዩ። እቲ ናታ ማይ ግን መእለዩ ውሕጅ ብምስራሕ ነቲ ዓቢ ሩባ ናይ ማይ ኣድኮሞም ኣብ በዓረዛ ምስ በጽሐ ናይ ዓድሮሶ ሩባ ተሓዊስዎ ብደማስ ኣቢሉ ፍርቁ ንጋሕቴላይ ፍርቁ ከኣ ንደጎል ዝወርድ ሩባ ናብዚ ኣሊና ብምእታው ኢና ነዚ ንብሎ ዘለና 50 ሚልዮን ሜትር ኪብ ማይ ክንሕዝ። 50 ሚልዮን ሜትር ኪብ ማይ ክንሕዝ እታ ቀዳመይቲ ፕሮጀክትና እዚኣ ሜይን ዳም ምህናጽ እያ ነይራ። ሜይን ዳም መይ ደይ 2016 እያ ተጀሚራ። ካብ መይ ደይ 2016 ክሳብ 2020 ናይ ወርሒ 8 ከኣ ኣብ ውሽጢ 4 ዓመት ከባቢ እዛ ፕሮጀክት እዚኣ ተዛዚማ። እዚኣ ፍሉይነታ እንታይ እዩ? ከም ትሪእዎ ዘለኹም መሰረት ክሳብ 18 ሜትሮ ንታሕቲ ኢና ኣቲና። 18 ሜትሮ ንታሕቲ ማለት እታ ኤክስካቬተር ትረኣየኩም ኣላ ኣብ ታሕቲ፣ ካብቲ ናታ ለቨል ንታሕቲ እዩ። እዚ ንሪኦ ዘለና ስትራክቸር ዘይኮነ ካብዚ ዘላቶ ንታሕቲ እዩ እቲ 18 ሜትሮ ንብሎ ዘለና። ኦልሞስት ክንዲ እዚ ስትራክቸር እዚ ዝኸውን ትሕቲ ባይታ ገዲፍና መፂና ኢና ማለት እዩ። እሱ ፋውንዴሽን ሰሪሕና ምስ ወዳእና እዚ 42 ሜትሮ ትሪእዎ ዘለኹም 100 ካብ 100 ብሬንፎርስድ ኮንክሪት ዝተሰርሐ ስትራክቸር ኣለና ማለት እዩ። እዚ ስትራክቸር እዚ ከምዚ ትሪእዎ ዘለኹም ብኮንክሪት ጌርና 42 ሜትሮ ንላዕሊ፣ 400 ሜትሮ ከኣ ካብዚ ትሪእዎ ዘለኹም ክሳዕ ትስግር ጎቦ ምስራሕ እቲ ፍሉይ ተመክሮ ናይዚ ፕሮጀክት እዚ ማለት እዩ። ከምቲ ኩለን ዲጋታት በጺሕኩሞ እንተኾኑ፣ ብሕጂ እውን ክትበጽሖ እንትኽእሉ ተኾኑ፣ እቲ ፍሉይነት ሽዑ ክረኣየኩም እዩ ማለት እዩ። እዚ ክንሰርሕ ከለና ዝነበረ ገድሊ እንተ ደኣ ብሕጽር ዝበለ ክገልጾ ኮይነ፣ ኣብ 24 ሜትሮ እንዳፈላለና ኢና ንመልኦ ኔርና። ሓደ ብሎክ 24 ሜትሮ፣ 24 ሜትሮ ክንብል ከለና 22 ሜትሮ ስፍሒ ኣለዎ፣ 3 ሜትሮ ከዓ ንላዕሊ። ሓንቲ ቦክስ ወይ ከዓ ሓንቲ ብሎክ ማለት እዩ። እዚኣ ብሓደ ለይቲ መሊኣ ክትሓድር ኣለዋ። 5,000 ኩንታል ሲሚንቶ ትወስድ ንሓደ ለይቲ ማለት እዩ። 5,000 ኩንታል ሲሚንቶ ክብል ከለኹ በዚ ኣገባብ ኣተዓሻሽጋና 10,000 መሸማዕ ማለት እዩ። እዚ 10,000 መሸማዕ ቀዲድካ ብጉልበት ናብቲ ሲሎስ ገልቢጥካ ኣብዒጥካ ክትሰርሖ፣ ተኸፊልካ ኣይትሰርሖ፣ ተኣዚዝካ ኣይትሰርሖን ኢኻ። እንታይ ደኣ ዋና እንተኾንካ ጥራይ ኢኻ ትሰርሖ፣ ናትካ እንተኾይኑ ጥራይ ኢኻ ትሰርሖ። እዚ ከቢድ ስራሕ እዚ ብሓይልታት ምክልኻልና ተዓሚሙ፣ እቲ ንሕና ከም ኩባንያ ወይ ከዓ ከም ፕሮፌሽናልስ ንሰርሖ ዝነበርና ስራሕ ግን ጽንኩርነቱ ኩነታት ኣየር እዩ እቲ ዝዓበየ ማለት እዩ። እንተደይ ኮይኑ እቲ ዝነበረና ጸጋ መሊኽና ብዘይ ዝኾነ ኢንተርፈረንስ ወይ ከዓ ናይ ግዳም ሓይሊ ይኹን ናይ ግዳም ጽልዋ ይኹን ናይ ግዳም ባጀት ይኹን ከይተተንከፎ እዚ ፕሮጀክት እዚ ከም ዝብለኩም ዘለኹ ኣብ 2020 ወርሒ 8 ኣብቲ ማእከል ናይ ኮሮና ሎክዳውን ዝነበረሉ ግዜ እዚኣ ስትራክቸር እዚኣ ተዛዚማ ማለት እዩ። እዚኣ ዛዚምና ከዓ ናብታ ቁጽሪ 2 ዝኾነት ፕሮጀክትና ሳድል ዳም ንብላ ተሰጋጊርና ማለት እዩ። እዛ ሜይን ዳም ከም ትሪእዋ ዘለኹም ኣብቲ ዲቴይል ናታ 22 ሜትሮ ርጉዲ እዩ ነይሩ ኣብ ታሕቲ እናተኣከበ ስለ ዝወፅእ እዚ ትሪእዎ ዘለኹም ናይ 8 ሜትሮ ርጉዲ ሒዛ ዛዚማ ኣላ። ኣብ ታሕቲ 200 ሜትሮ ነይራ ካብ ጎቦ ናብ ጎቦ። ጎቦ ግን እናረሓቐካ ስለ ዝኸይድ፣ እዚ 42 ሜትሮ ንላዕሊ ክንወጽእ ከለና ከኣ 430 ሜትሮ ተዘርጊሓ ኣላ ማለት እዩ። ምስቲ ታሕቲ ዘሎ 18 ሜትሮ ወሲካ ዳርጋ ከባቢ 42፣ 18፣ 60 ሜትሮ ስትራክቸር ሰሪሕና ኣብቂዕና ማለት እዩ ኣብ ውሽጢ 4 ዓመት። እዚ ወዲእና ከኣ ናብ ሳድል ዳም ሰጊርና። ሶሪ፣ ዝያዳ ኣብ ሜይን ዳም ዘለና ሕቶ እሞ ወስ ከተብሎ፣ ድሓር ናብታ ሳድል ዳም ክንከይድ ምስ ኩነታት ኣየርና ተጓያየና። እታ ሕቶይሲ፣ እዚ ዓይነት ተመክሮናስ ብደረጃ ዓለም ኣበየናይ ጽፍሒ እዩ? ለይቲ ይስራሕ ነይሩ ሓቀይ? ኣብታ እዋን እቲ ኣብታ ለይቲ ክስራሕ ከሎሲ፣ እቲ ዓቕሚ ጉልበት፣ ጉልበት ሓይሊሲ፣ እቲ ቁጽሪ ንርእሲሲ ክሳብ ክንደይ ነይሩ? ምኽንያቱ ቀሊል ስራሕ ኣይኮነን። እዚ ናይ ጋሕተላይ ፕሮጀክት ዶምሲ ካብ ቀደም ኣትሒዙ ኣብ ግዜ ደርግ ዋላ ማለት እዩ ናይ ባጽዕ ናይ ማይ ሽግር ነይሩ እዩ። እዚ ሕጂ ተገይሩ ዘሎሲ 100 ካብ 100 ንናይ ባጽዕ ዘሎ ናይ ማይ ጸገም ክፈትሓልና ክእል ድዩ? እያ ክሓትት ደልየ። ኣብታ ቀዳመይቲ ሕቶ፣ ኣብ ምህናጽ ዲጋ፣ ኣብ ዓይነት ደረጃ ዝበሃል የለን። ምኽንያቱ ሳይንቲፊክ እዩ እቲ ስራሕ። ደረጃኻ ሓሊኻ እንተ ደኣ ደይሰሪሕካዮ ኣይትጻወሮን ኢኻ። ነቲ ክትዓቕሮ ትደሊ ዘለኻ ማይ ክትዓቕሮ ኣይትኽእልን ኢኻ፣ ክትዓኑ ኢኻ ማለት እዩ። ስለዚ ንኸይትዓኑ ዝግበር ናይ መጽናዕቲ ካልኩሌሽን ኣሎ። እዚ ኸኣ ዓለም ለኻዊ እዩ። ኣብ ኤርትራ ይምጻእ፣ ኣብ ኢትዮጵያ ይኺድ፣ ዋላ ማንም ኮንትራክተር ይሓዞ፣ እዚ ኣይቅየርን እዩ። እዚ ድማ ሳይንስ ስለ ዝኾነ ኣብ ነፍሲ ወከፍ ናይ ክኢላ ኣእምሮ ኣብዚ ዓዲ ዘሎ ኣሎ ማለት እዩ። ንዕኡ ዘጽንዕ ዲፓርትመንት ኣለና፣ ኢንጂነሪንግ ታስክ ፎርስ ናይ ኤርትራ ኣሎ። እዚ ኢንጂነሪንግ ታስክ ፎርስ እዩ ነቲ መጽናዕቲ ናይ ፋውንዴሽን ናይ ኩሉ ስቴቢሊቲ ወዲኡ ዝህበና ማለት እዩ። ብኸምዚ ኣገባብ ክንሰርሖ ንኽእል ኢና። ዝተፈላለየ ጸጋታት ወይ ከዓ ከሳልጠልና ዝኽእል፣ ከጉየና ዝኽእል ቴክኖሎጂ ክሓጽረና ይኽእል ይኸውን እምበር፣ በቲ ክስራሕ ዝግብኦ ኣገባብ ኢና ንሰርሖ ዘለና። ሓንቲ ክትርዳእና ዘለዋ ማለት እዩ። እቲ ዘኹርዓና ግን ኣይለመንናን ኣይተሓገዝናን፣ እኳ ደኣ ዝያዳ ትምህርቲ ተመኩሮን ቀሲምናሉ ኢና ማለት እዩ። ብጣዕሚ፣ ብጣዕሚ፣ እታ ቀዳመይቲ ሕቶ ተመሊሳ ኣላ። ሕራይ፣ ኣብታ ናይ ቀረብ ማይ ንከተማ ባጽዕ ከውሕስ ይኽእል ድዩ ንትብል ሕቶ፣ ከነውሕስ ስለ ዘለና እዩ። እዚ ከማን ሓደ ዕስሪት ናይቲ ማይ ጌርና ኢና ከነውሕሶ። ቀዳማይ ዕላማና ሕርሻ እዩ። ባጽዕ ካልኣይ ዕላማ እዩ። ከም ቀዳማይ ዝገለጽኩልካ ግን እቲ ኢምፖርታንሱ ቀዳማይ ስለ ዝኾነ እዩ። ምኽንያቱ ዝስተ ማይ ኢኻ ተውሕስ፣ ድሕሪ ዝስተ ምርካብካ ኢኻ ናብ ሕርሻ ተውዕሎ። እታ ትስተ ካብዛ 50 ሚልዮን እታ 5 ሚልዮን ጥራይ እያ ንባጽዕ። እታ 5 ሚልዮን ዓመታዊ ሕጂ 500 ሽሕ እውን ኣይትህልኽን እያ ዘላ ባጽዕ። ብሕጂ ንዘሎ ምዕባለ ግን ክሳብ 5 ሚልዮን ሜትር ኪዩብ ማይ ክትህልኽ ትኽእል እያ ንዓመት ተባሂሉ ስለ ዝተተሓንጸጸ፣ እዚ ቀረብ እዚ ምስ ተዘርግሐ ብዘይ ጸገም ምግናን ከይመስለኩምስ ንባጽዕ ኣይኮነንስ ንዳህላክ ክኸይድ እዩ እዚ ማይ እዚ። ሳልሰይቲ። ልክዕ። ሕራይ፣ ኣብዚኣ፣ ብምጥቕላል እውን ክገልጾ፣ ኩባንያ ህንጻ ቀይሕ ባሕሪ መሪሕ ኩባንያ ናይቲ ፕሮጀክት እዩ። ብዙሓት ሓይልታት ምክልኻል ከኣ ምስኡ ተዛሚደን ይሰርሓ ነይረን። ክፍለ ሰራዊት 61፣ 53፣ 70፣ እዚኦ ይቕሬታ፣ 71፣ 38፣ ተፈላለየ 55 እውን ነይሮም። ኣብዚ ምስ ኩነታት ናይ 2018 ከኣ ኩለን ናብ ወፍሪ ስለ ዝኸዳ፣ ብምውጽጻዕ ናይ ዝተፈላለየ ሓይልታት ምክልኻል ከኣ ናይ ጉልበት ሓገዝ ንረክብ ነይርና ማለት እዩ። እዚ ትብሎ ዘለኻ ንጥፈት ክንጠፍ ከሎሲ፣ ዳርጋ ሓደ ክፍለ ሰራዊት እዩ ኣብ ስራሕ ዝሓድር ነይሩ ሽዑ። ብፍላይ ኮንክሪት ክብለኩም ከለኹ፣ እዚ 10,000 ኩንታል ሲሚንቶ፣ እቲ ዝኸፍአ ስራሕ ንሱ እንድዩ። ካብ መኪና ከተራግፎ ኣራጊፍካ፣ እቲ ሲሎስ እኳ ሕጂ ይፈርስ ኣሎ፣ ይረኣየኩም የለን፣ ናብ ካሊእ ፕሮጀክት ንወስዶ ስለ ዘለና፣ እሱ እዩ እቲ ናይ ሲሚንቶ ንጥፈታት። ዋላ በዚ ኣላ እውን ከርእየኩም እየ። እዚ ንጥፈታት እቲ ዝኸበደ ክፋል ናይቲ ስራሕና እዩ ነይሩ። እሱ ከዓ ብሓይልታት ምክልኻልና ይዕመም ነይሩ። ከምቲ ዝበልኩኹም፣ እቲ ዝኸበደ ስራሕ፣ ዋና ኮንካ ጥራይ ትሰርሖ ስራሕ ዝሰርሑ ዝነበሩ ኣባላት ሓይልታት ምክልኻል እዩ። ካባይ ጀሚርካ እቶም ፕሮፌሽናልስ ኣብ ዝነበርና ስራሕና ግን ዋላ ሓንቲ እቲ ተራ ንጥፈታት ኢና ነካይድ ነይርና ማለት እዩ። ናብቲ ኣደ ንኹን ግዜ ከይንወስድ። ብሕርሻ ዝነብር ሓረስታይ ህዝብና። ኣራይ፣ እዚኣ መጺናያ ዘለና ኸኣ እታ ካልኣይቲ ፕሮጀክትና ወይ ከኣ እቲኣ ሳድል ዳም ንብላ እያ። ኣድላይነታ እንታይ እዩ? 42 ሜትሮ እንተ ደኣ ንላዕሊ ወጺና፣ እዚ ቦታ እዚ ናቹራሊ 22 ሜትሮ ጥራይ እዩ ዝብል እምበር፣ እቲ 20 ሜትሮ ዝተረፈ ሰታኹ እዩ። እንታይ የርእየና ኣሎ? ከም ትሪእዎ ዘለኹም እዚ ማይ 21 ሜትሮ እያ ማይ መሊኣ ዘላ ሕጂ። እዛ 21 ሜትሮ ማይ እንታይ ትገብር ኣላ ድሮ? ተጠውያ ክትወጽእ ትደሊ ኣላ ናብዚ ማለት እዩ። እዛ ስትራክቸር እዚኣ ነይራ ተዘይትኸውን እዚኣ ጥራይ እያ እታ ማክሲማም ክንሕዛ ንኽእል ማይ ኣብዚ ከባቢ። ስለዚ እቲ መጠን ማይ ክንውስኽ እንተ ደኣ ኮይና እዚኣ ቁፅሪ 2 ፕሮጀክት እዚኣ ወይ ከዓ እዛ ጎቦ እዚኣ ምስቲ ስገርና ዘሎ ጎቦ ክትእሰር ነይርዋ ማለት እዩ። እዛ ትሪእዋ ዘለኹም ሳድል ዳም ከም ተመክሮ ሓዳሽ ኣይኮነትን፣ ወይ ድማ ብሮክ ፊል ስለ ዝሰራሕናያ ኣኻውሕ ረግሪግና ኮንክሪት እናስተና ስለ ዝሰራሕናያ ምስ ከርከበት ምስተን ካልኦት ክልተ ዓበይቲ ኣብ ከበሳ ዘለዋ ዲጋታት ተመሳሳሊ ናይ ኣሰራርሓ ባህሪ ኣለዋ ማለት እዩ። ካብአን ዘፍልያ ግን እተን ኣብኡ ዝረኣናዮ ኣሉታዊ ምዕባሌታት ወይ ከዓ እቲ ናይ ምዝራቕ ማይ ናይ ካሊእ ካሊእ ዝረኣናዮ ሽግራት ከወግድ ዝኽእል ናይ የማንን ጸጋምን እዚ ተንዲኖ ዝረኣየኩም ዘሎ ክፋል ትሪእዎ ኣለኹም። የማንን ጸጋምን ነናይ 1 ሜትሮ ርጉዲ ዘለዎ ካብ መሬት ኣትሒዙ ኮንክሪት ጥራይ ወፂኡ። እቲ ሮክ ኣብ ውሽጢ ጥራይ ኣብ ማእከል ማለት እዩ። ካልኣይ ከዓ ብከምዚ ዓይነት ኣገባብ 1 ኪሎ ሜትር ዝኣክል ስትራክቸር ክሰርሕ እዚ ናይ መጀመርታ እዩ ማለት እዩ። ክሰርሕ ኣይኮነን ሲ ከምዚ እዝን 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 ተጠቒምና ክንሰርሖ ኢና ኢሉ ክውስን ከሎ መንግስቲ ካብ ማንም ናይ ዓውደ ኩናት ንላዕሊ ጅግንነት ዝሓትት እዩ። ንውሳኔ ጥራይ። ስለምንታይ? ከብድኻ ዓፂኻ ኢኻ ትሰርሖ። እዚ ናይ ባጀት ጉዳይ እዩ። እዚ ገንዘብ ዝሕግዘካ ከም ዘይብልካ እናፈለጥካ ግን ብከምዚ ኣገባብ ነባሪ ዝኾነ ስራሕ ክሰርሕ ኢልካ ክትውስን ንባዕሉ ቆራፅነት ናይቲ መንግስቲ ዘርኢ እዩ። ተወሲኑ ከዓ ንሕና ነቲ ውሳኔ ኣየዕበርናዮን። ከም ትሪእዎ ዘለኹም ካብ 2020 ጀሚርና ካብ መሰረት ክሳዕ እዚ ትሪእዎ ዘለኹም ናይ ምዝዛም መልክዑ ወርሒ 2 2025 ኦረዲ ዓመት ቀሪቡ ኣሎ፣ ዝተዛዝዩ ማለት እዩ። እዚ ሳድል ዳም ከም ዝነግረኩም ዘለኹ 1 ኪሎ ሜትር እዩ ንውሓቱ፣ 23 ሜትሮ ከዓ እዩ ንላዕሊ ብራኸ። እቲ 42 እዩ፣ እዚ ግን 23 ጥራይ ንላዕሊ ዝወፅእ። ሳድል ዳም ኮረሾ ወይ ከዓ ኮረሻ ኢና ንብሎ ዘለና። ብኸመይ ተሪኡ ከልኩምኒ ናብዚ በሪኽ እዩ፣ ናብቲ ሓደ ሳይድ በሪኽ እዩ፣ ኣብ ማእኸል እዩ ዓሚቑ። ልክዕ ከምዚ ናይ መርከብ ቅርፂ እዩ ዘለዎ ማለት እዩ። ሕጂ ከም ትሪእዎ ዘለኹም እቲ ባሕሪ ይሕግዘና ኣሎ ነቲ ስራሕ፣ ነቲ ስትራክቸር። ኣብ ኮንስትራክሽን ግን ብጣዕሚ ከቢድ ዝኾነ ቅርፂ እዩ። ነዚ ስትራክቸር እዚ ናብ ሓደ ለበል እንዳምፀኻ ንላዕሊ ክትወፅእ ከቢድ ይገብሮ። ካልኣይ ከዓ እቲ ሸውሃት ከም ዝብለኩም ዘለኹ 1 ኪሎ ሜትር ሙሉእ እምኒ ጓሪትካ ረግሪግካ ክትመልኦ ብጣዕሚ ከቢድ መስርሕ ዘሕለፈ ዲጋ እዩ። ከም ተመክሮ ዓብዪ ነገር እውን ክንሰርሕ ከም ንኽእል ፍሉይነት ናይ ቴክኒክ ዘይኮነስ ብማስ ዝኾነ ወይ ከዓ በቲ ቮሊዩም ናቱ ዓብዪ ዝኾነ ስራሕ ክንሰርሕ ከም ንኽእል ዘርኣየና ስትራክቸር እዩ። ከም ዝብለኩም ዘለኹ ከዓ ወርሒ 2 ተዛዚሙ ተርፈና ዘሎ ስራሕ መእለይ ውሕጅ እዩ። ከምቲ ዝበልኩኹም እዚኣ ኣብ ደንጎሎ ላዕላይ ዝወርድ ውሕጅ እያ ዓቑራ ዘላ። እሱ ክንሕዝ ኢልና ኣይኮንናን ኮፍ ኢልና፣ እንታይ ደኣ 1 ኪሎ ሜተርን ፈረቓን ካናል ኩዒትና ነቲ ቀንዲ ሩባ ናይ ማይ ኣድከሞም ብደማስ ኣቢሉ ወይ ከዓ ብጋሕቴላይ ገይሩ ዝኸይድ ዓቢ ብሪጅ ኣሎ ናይ ጋሕቴላይ ክትሓልፍዎ ከም ሕጂ ንባፅዕ ክትከዱ ከለኹም እቲ ሩባ እቲ ኢና ዳይቨርት ጌርና ናብዚ ዲጋ እዚ ነእትዎ። ዳይቨርት ጌርና ምስ እተናዮ፣ ኣንተ ወይ ተላዕለት ሕቶ ነይራ ብሓደ ኣብኡ ከላ እውን መልሲ ትስዕበካ ኣላ እንድሕር ትሕዘኒ ኣለኻ ኮንካ። እዚ ዳይቨርት ምስ ገበርናዮ ብክልተ ሲዝን እዚ ንብሎ ዘለና 50 ሚልዮን ሜትር ኪዩብ ማይ ክመልእ እዩ። እዚ ሲዝን እዚ ኮንኩን ዝብል ዘለኹ ኣነ እቲ ሬይኒ ሲዝን እየ ዝብል ዘለኹ። ሎሚ ዓመት ውሕጅ ኣይረኣና፣ ጥብ ኣይበለና፣ ከምዚ ኢሉ ይሓልፍ ኣሎ። እቲ ወዲ ሰብ ክገብሮ ዝኽእል፣ እቲ ኤርትራዊ ክገብሮ ዝኽእል ስራሕ ሰሪሕና ወዲእና ኣለና። ሕጂ ናይ ፈጣሪ ስራሕ እዩ ተሪፉ ዘሎ ማለት እዩ። የቐንየለይ። ዋ፣ ናተይ ሕቶ እንታይ እያ? እዛ ሕጂ ዘሎ ናይ ዓውዲ ምስ ነዊሕ ግዜ ክዘርቕ እኽእል ዶ ኣይኽእልን? ከመይ መጽናዕቲ ተወሲዱ እዚ? ገሊጽዋ ነይሩ ደሓን። ናተይ ሕቶ ድማ እንድሕር እዚ መሊኡ ስፒል ወይ ከዓ እቲ መፍሰሲ ከመይ እዩ ክኸውን? ምኽንያቱ፣ እዚኣ ምናልባት ከምዚ ዕሙቕ ዝበለት እያ ትብል ኣለኻ፣ ግን ካልእ ስፒል ወይ ኣሎ ድዩ ዋላ መፍሰሲ? እታ ራብዐይቲ ፕሮጀክትና ምስራሕ ስፒል ወይ እያ። ስፒል ወይ ከዓ እንታይ እዩ? ዲጋ ቅድሚ መሊኡ ምፍሳሱ፣ ቅድሚ መሊኡ ምፍሳሱ፣ ቅድሚ መሊኡ ምፍሳሱ ዲጋ ከተንፍሶ ስትራክቸር ክህልወካ ኣለዎ። እዚ ማለት ዲጋ ቅድሚ ምምላኣ ቅድሚ 2 ሜትሮ፣ 2 ሜትሮ ዝበሃል ፍሪ ቦርድ ኣሎ። ካብኡ ንላዕሊ ማይ ኣይትሕዝን እያ፣ ክሳዕ ኣፍ ኣይትመልእን እያ። እዛ 2 ሜትሮ ከዓ ንዋንስ ኢን ጉሉም ከጋጥም ዝኽእል ሓደገኛ ዋሕዚ ናይ ማይ ተባሂላ ትግደፍ እያ። ዋላ ማዕበል እውን ንፋስ እውን ከንቀሳቕሶ ዝኽእል ማዕበል ኦቨርፍሎው ክገብር ስለ ዘይብሉ መከላኸሊ እያ። እዚ ሄይት እዚ ቅድሚ ምብፅሑ ግን ተኸዊልና ኣሎ ዝጎቦ ካብዘን ክልተ ስትራክቸር ወፃኢ ናትና ስፒል ወይ ሕጂ ካብ ስትራክቸር እዚ ወፃኢ ናይ ባዕሉ ሳይት ኣሎ። እሱ ከዓ ምስ ዳይቨርጅን ካናል ክንሰርሕ ከለና ብሓንሳብ ዝስራሕ እዩ። ተዘይኮነ ስፒል ወይ ኣለና። ዘሎ 2 ሜትሮ ክተርፎ ከሎ ዘፍስስ ናይ 20 ሜትሮ ዊድዝ ዘለዎ ስፒል ወይ ኣለና። ኣብ ባጀት ክሳዕ ሕጂ 4.4 ቢልዮን ናቕፋ ወዲና ኣለና። ክሳብ ሕጂ እምበር ገና ኣይተወደአን ስራሕ ማለት እዩ። ኣብ ዕምሪ ናይቲ ዲጋ፣ ሕራይ፣ ኣብ ዕምሪ ናይቲ ዲጋ እንድሕር መጺና ኸኣ፣ መብዛሕትኡ ግዜ ዕምሪ ናይ ዲጋ ኣብ ተጠቃምነትን ምክልኻል ናይ ሲልቴሽን ወይ ከዓ ምስ ውሕጅ ዝመጽእ ድበት ኣብ እትገብሮ ምክልኻል እዩ ዝውሰን ማለት እዩ። ነዚ እዚ ሩባ እዚ ሒዝዎ ዝመጽእ ድበት ክንከላኸሎ ብዝግባእ እንተ ደኣ ኺድና ክሳዕ 100 ዓመት ከገልግለና ዝኽእል ዲጋ እዩ ማለት እዩ። መግለጺ ተረዲእና ክኸውን ተስፋ ኣለኒ። እወ፣ ናይ ብሓቂ ዋርሳይ ከምዚ ዓይነት ናይ ህንጻ ከተርእዩና ከለኹም በቲ ሓደ you make us useless። ምኽንያቱ ብፍላይ ንሕና ከም ዲያስፖራ ልዕሊ እዚ ክነበርክት ንኽእል፣ ንዓኻትኩም ደገፍ ክንኮነኩም ንኽእል፣ ብተዓጻጸፈ ዋላ እኳ ምስቲ ብድሆ እንተመጸና፣ you make us useless። ምስዚ ዝካየድ ዘሎ ማለት እዩ። ብጣዕሚ የቐንየልና። We are proud of you. We are Eritrean. ናይ ብሓቂ ደስ ኢልና ከምዚ ዓይነት ንጥፈት ክንርኢ ከለና ናይ ደርሰት ርኢና፣ ናይ በዓል ዓዲ ሃሎ ርኢና፣ ጻዕሪ ዋርሳይ እዚ ኸኣ ንምርኣይና ኣብዚ ምብቃዕና ናይ ብሓቂ ንሕና ኸኣ በቲ ዝከኣለና በቲ ዓቕምና ኣብ ጎንኹም ክንከውንን ተጻብኦ ናይ ደገ ከነበርዕንን ከኣኒ ቃል ይኹነና ከምቲ ግቡእ ማለት እዩ። ኣጆኻ ዋርሳይ። ሕጂ ኣብ ኣደይ ተዋሕጠትለይ። እዋ፣ ዩዝለስ ኮይኑ፣ ዩዝለስ ኮንክ ክስምዓኪ የብሉን። ካብዚኣ መጺኹም ንዓና ምርኣይኩም ጥራይ ከማን ንዓና ዓቢ ዓስቢ እያ። እዚኣ ማንም ዘይገብራ ዓስቢ እያ። ደሓር ከኣ እንተ ደኣ ብስራሕና ተሓቢንኪ ኮንኪ ካብኡ ዝዓቢ ጥቕሚ የለን። እንድሕር ምሕባንኪ ጥራይ ንዓና ኣኽለና እዩ እቲ ሓገዝ ማለት እዩ። ምናልባሽ ምስ ናታ ኣስዕብ ኣቢለሲ ኣብ ደገ ብዙሓት ሲቪል ኢንጂነሪንግ ዝተምሃሩ ኤርትራውያን ኣለውና። ምስኣቶም እንታይ ዓይነት ምትሕብባር ክግበር ይከኣል? ተፈቲኑ ይፈልጥ ዶ ወይ ከዓ ስለምንታይ ዘይተፈተነ? ምናልባሽ ኣብኡ ስእሊ እንተለካ። ካልኣይቲ ከዓ ቴክኒካል ዝኾነት ሕቶ፣ እዚ ውሕጅ ናትናስ ብዙሕ ናዕቢ ዘለዎ ውሕጅ እዩ ክመጽእ ከሎ ስለ ካብ ጎቦታት ዝመጽእ ሴዲመንቴሽን ማዕረ ክንደይ ጸገም ኣለዎ? ኩሉ ተባሂሉ እዩ። ግን እንታይ በዘን ኣብ ቅድሜና ዘለዋ ታንክታት ድማ ገለ ክትብለና፣ ብኸመይ ይመልኣ፣ ብኸመይ ተሰሪሐን፣ እንታይ ኸ እቲ ረብሐአን? ኣታ ሕቶይሲ እዛ ናይ ግንዳዕ እታ ሽሙ ዲጋ ምሽ ኣላ? ዲጋ ሕጂ ሲ ጽቡቕ እያ ትኸይድ ነይራ፣ እቲ ቀደም ማለት ብግዜ ሃይለ ስላሴ። እሳ ተሓቲማ እያ፣ ሶሪ። ሕጂ ሲ እታ ናይ ድበት ኣምጺእኻ ብኣ እየ ዘኪረ እታ ሽሙ ዝሓተት ኣለኹ። ናይ ድበት ምክልኻል እውን ተገይርናሉ ኢልካ እሞ፣ እቲ ናይ ድበት ምክልኻል ሲ ካብታ መጀመርታ እያ ትጅምር። ካብ ሕጂ እያ፣ ዋላ ትማሊ እያ ነይራ። እዚ ሲ ቁሩብ ኣብኣ መብርሂ ተሃብካና እንታይ እንታይ ይግበር ከም ዘሎ። ዘለና ርክብ፣ ዘለና ዝምድና ምስ ኣብ ደገ ዝቕመጡ ኤርትራውያን ክኢላታት፣ ኣክቹዋሊ ከም ዜጋ እየ ክምልሰልካ እምበር፣ ከም ኣባል ኩባንያ ህንጻ ቀይሕ ባሕሪ መጠን፣ ምህናጽ ጥራይ እዩ እቲ ናተይ ዓቕሚ ማለት እዩ። ክሳብ ሕጂ ኮንታክት ክፈጥር ገለ ዝኽእል ካሊእ ኣካል እዩ። ብዓብዪ ግን ክፍጠር ኣለዎ። ናባይ ከኣ ኣይትደርብያ እታ ዕዮ ገዛ ሕጂ። ናትኩም እያ፣ ናትና ኣይኮነትን። እዋ፣ ትርእይዎ ኣለኹም እቲ ስራሕ፣ እቲ ድዕመም ዘሎ ንርኢ ኣለና። ትፈልጥዎ መሃንድሳት ኣለኹም። እዋ፣ ዓዲ ዝስራሕ ዘሎ ስራሕ እንተ ደኣ ነጊርኩም፣ ንሶም እውን ኣብዚኣ መጺኦም ክበርክትዋ ዘለዎም ነገር እንተ ደኣ ክስታይ ኮይናስ፣ ውዳበ ይተድልያ፣ ገለመለ ይተድልያ፣ ሳንጣኻ ኣልዒልካ ምጉጋዝ ጥራይ። ኣብዚኣ መጺኻ ግን ክፉት እዩ እቲ ስራሕ ማለት እዩ። ኣብታ ናይ ሰዲሜንቴሽን ሓንሳእ ሕጂ ሕቶ ይንቕበል ኢና። ኣብታ ናይ ሰዲሜንቴሽን ጉዳይ፣ እታ መእለይ ውሕጅ ንሃንጻስ መእለይ ውሕጅ ጥራይ ኣይኮነትን። ክሳብ ፍላድ ኮንትሮል ኣለዋ። እቲኦም ኣየኖት እዮም እቶም ዓበይቲ ፍላዳት ሲልት ሒዞም ዝመጹ፣ ኣየኖት እዮም ከቶም ሎወር ፍላድስ ዝበሃሉ ኖርማል ማይ ጥራይ ሒዞም ዝመጹ፣ እናተቖጻጸርና ኢና ነእትዎ። እናተቖጻጸርና ጥራይ ዘይኮነ፣ ሰትሊንግ ባዚን ኣሎ ወይ ከዓ ሰትል ምስ ገበረ እዩ ናብዚ ዝኣቱ። እቲ ሰትል ከዓ በብግዚኡ ባዕሉ ብገዛእ ርእሱ ሻወር እንዳኾነ ነቲ ሰትል ዝገበሮ ከም ብሓድሽ ሒዝዎ ከም ዝኸይድ ዝገብር ሲስተም ኣሎ። ተሪፉና ዘሎ ናይ 3 ወርሒ ንጥፈታት ንሱ እዩ። ቀሊል ዘይኮነ ብጣዕሚ ኮምፕሊኬትድ ዝኾነ ስራሕ ተሪፉና ኣሎ። እሱ ምስ ሰራሕና ብጣዕሚ ኮንትሮል ክንገብሮ ኢና፣ ከነጉድሎ ኢና እየ ዝብል ዘለኹ። ኩሉ ግዜ ትኣቱ ውሕጅ ሕብራ ክሳዕ ቀይሕ ዝኾነ ሲልት ኣሎ። ኩሉ ግዜ ኣጽሪና ጻዕዳ ማይ ከነእቱ ኢና ንብል ግን ኣንጻር ተፈጥሮ እዩ ማለት እዩ። እታ ናይ ሲልት ንስኻ እውን በሪሃትልካ ክትከውን ተስፋ እገብር። ኣብቲኣ ነበረት ሕቶ እንታይ እያ እዛ? እዘን ታንከርስ ከዓ እቲ ናይ ማይ ምዝርጋሕ ኣገባብና እዩ እዚ። እዚ ትሪእዎ ዘለኹም ክሳብ 20 ሜትሮ፣ 20 ባር ፕሬሸር መታን ክውስኽ ተባሂሉ ካብዚ ዲጋ እዚ ተጨንጒዑ ብሶላር ናብዘን ታንከርስ ክበጽሕ እዩ። ካብዘን ታንከርስ ሕጂ ናብቲ ኩሉ ንብሎ ዘለና ዕማማትና ናይ ሕርሻ ኹን ናይ ከተማ ባጽዕ ኹን ዋላ ኪኖ ከተማ ባጽዕ ዳህላክ እውን ክበጽሕ ዘኽእል ፕሬሸር ክውስኽ ተባሂሉ እዩ ናብዚ ንሪኦ ዘለና ደይቡ ዘሎ ማለት እዩ። ብሶላር እዩ ክመልእ፣ ጽቡቕ ናይ ጸሓይ ቀረብ ስለ ዘሎ ኣብዚ ከባቢ ብሶላር ክመልእ እዩ። መሊኡ ከዓ ናብቲ ንደልዮ ኣገልግሎታት ክወርድ እዩ። ሓንቲ ታንከር 3500 ሜትር ኪዩብ ማይ ትሕዝ። ሓንቲ ታንከር ክንድዛ ጎልጎል እያ ትኸውን፣ እታ ሓንቲ ጥራይ። ንእሽተይ ትመስለና ዘሎ 20 ሜትሮ እዩ ሰንጣቂታ ናይታ ሓንቲ ጥራይ። እዚአን ኣርባዕቲአን ተደሚረን ከዓ ነቲ ንብሎ ዘለና ንጥፈታት ናይ ሕርሻ በዚ ገባብ ኢና እቲ ማይ ክንዝርግሕ ማለት እዩ። ስለዚ የቐንየለይ። ዝራሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራናት ዓበይቲ ታባ፣ ትሽዓተ ብሄራት። ሕጂ እቲ ብፅሒት ከመይ ይኸውን ኣሎ ሲካ ንሕና ከምዚ ስእልካ እግዚኣብሔር ሃብኩም ክንብል ክነመስግን ኢና በሪና ክንከይድ መፃና። ንስኹም ከዓ ነዚ ንሕና ስራሕና ክትክኑ ፅባሕ ንግሆ ምምቕቃል ተኾይና ምምቕራሕ ፀጋታት ሃገር ክትበሃል ከላ ኩልና ማዕረ እያ ትብፃሕ። ስለዚ ክንገብሮ ዝግበኣና ኣብዚ ሕጂ ብዙሓት ናይ ማስ ሚድያ ሰባት ኣለዉ። እዚ ዝበሃል ዘሎ ካብዚ ሰሚዖም ኮይኖም እንታይ ክሓቶም ዘሎ ሕጂ እቲ ምእንቲ ካልእ ኢልካ ምንባር ምእንቲ መጻኢ ኢልካ ምስራሕን ትቃለሶ ዘለኻ እቲ ኣብዚ ዘሎ እቲ ብደገ ዘሎ ርኢ ጥራይ ክኸይድ ዘይኮነስ ንሱ እዩ ከመስግን ዝግብኦ ዝያዳ። ንሕናስ ሕቖና ሂብናዮ ዝኸድና ሃገር ከምዚ ገይሩ ከመስግን ከሎ እቶም ገደፍናዮ ቀሊል ነገር ኣይኮነን። ኣብዚ ዝብል ክበሃል ዝወዓለ ዋላ ኣብ ዝተሳተፉ ብዙሕ ሰባት ኣለዉ ዝተሳተፉ። ሕጂ ንሕና ኢና ኣመስጊንና ጥራይ ዘይኮና ክንከይድ ግን እዚ ንሪኦ ዘለና ንዓና ኩሉ ዋጋ ዝኸፍሉ ዘለዉ ኣብ ፀሓይ ኮይኖም ከምዚ ኢሎም ጠጠው ኢሎም ኩሉ ነገራቶም ገዲፎም ንሕና እውን ናብዚ ክንመፅእ ከለና ክንደይ ዓመታት ዝገደፍና ስድራ ቤታት ገንዘብ ከፊልና ኢና ናብዚ መፂና ዘለና። ኣምላኽ ገይርና መፂና ርኢና ጥራይ ክንከይድ ኣይኮና። ገለ ነገር ሒዝና ነቶም ኣብ ርእሶም ገለ ነገር ዘይሓዙ ብደገ ዘለዉ ከመይ ጌርና ክነትሕዞም ከም ዘለና ሰነዳት ክንሕዝ ይግባእ። ካብዚ ዝበሃል ዘሎ ልዕሊ ዝኾነ ነገር ግን ምእንቲ ካልእ ኢልካ ምንባር ርእይዎ ዝብሉና ዘለዉ ኣብ ፀሓይ ኮይኖም ፅላል ከለና ንሕና ብኣና ይሻቐሉ። ንሕና ብማኪና ገይሮም ኣምፂኦም ተገዲሶም ኣብ ዳራይና ንሕና ክነመስግን ዝግባኣና ሰሶም ይመስገኑና። ብዝኾነ እዚኣ ኩሉ ዘለ እዞም ኣብ ዘለኹም ብዙሓት ሰባት ናይ ማስ ሚድያ ኣለዉ። ካብዚ እንታይ ሒዝና ንኸይድ ከም ዘለና የቐንየልና። እዚ ኸዓ ባህልና እዩ፣ ባህሊ ኤርትራውያን እዩ። እቲ ክብረት ባህሊ ኤርትራውያን እዩ። ንጋሻ ከዓኒ ተቐበልቲ ጋሻ ኢና፣ ሃገራውያን ኤርትራስ ተቐባሊ ጋሻ እያ። ሽመይ ሙቐት ተኽሉ ይበሃል። ነጣፊት ሶሻል ሚድያ ሳኒ ሳኒ ከዓ ይፍለጥ ማለት እዩ። ከምዚ ዓይነት ምዕባለ፣ ከምዚ ዓይነት ለውጢ ክርኢ እንከለኹ ኣዝየ ፕራውድ ኮይነ። ነባሪት ስዑዲ ዓረብያ ኣብ ጅዳ። ስለዚ ንሕና ኣብ ሶሻል ሚድያ ክንነጥፍ እንከለና ከይረኣናዮ በቲ ከም ብጾትና መጽየን ዝዛረብኦ ኢና ንርኢ ንሰምዕ ማለት እዩ። ሕጂ ግን ብኣካል መጽየ ካብዞም በዓል ኢንጂነር ዳንኤል ናይ ብሓቂ ንኣሽቱ ወለዶ ከምዚ ዓይነት ተመክሮ ክቐስም ብምኽኣለይ ማራ እየ ሕብንቲ ማለት እዩ። ኣነ ኣቦይ ስዉእ እዩ፣ ጓል ስዉእ እየ። ኣቦይ ብዓቢኡ ሽሙ ኣብቲ ናይ ማርሙ ምስ ረኣኽዎ ምስኡ ዝወዓልኩ፣ ምስ ኣቦታተይ ምስ ኣሕዋተይ ዝወዓልኩ ኮይኑ ተሰሚዕኒ። እዚ ናይ ሎሚ መዓልቲ ዝነበረ መግለጺ ኸኣ ኣዝዩ በቃ እንድዒ ደስ ዝብል መግለጺ እዩ። ስለዚ ብጣዕሚ ሕብንቲ እየ። ብኡ ቅጽል ኣቢለ ኸኣ ኤሪ ሊንክ ኣብ ካብ ውሽጢ ሃገር እትገብሮ ተመሓላልፎ ብምሉእ ተኸታታሊት እየ፣ ዋላ ካብቲ ግሩፕ እውን ኣለኹዎ። ስለዚ ንኹላህና ተሳተፍቲ ብሼር፣ ላይክ፣ ኮመንት ከነዕብያ ናህና እጃም ስለ ዝኾነ ለበዋይ ከመሓላልፍ ይደሊ። ኣነ ንያት ገብረእግዚኣብሄር ይበሃል፣ ካብ ዳብሊን ኣየርላንድ እየ መፅየ። ሕጂ ዝመፃኽዎ ናይ ፈንቅል ዑደት እዩ። ሕጂ ብሓባር ኮይና ሕጂ ኣብ ዘለኽዎ ዲጋ ዝረኣኽዎ ቅድሚ ሕጂ ኣይረኣኽዋን እዚኣ። ቅድሚ ሕጂ ናብ ዲጋ ናይ ገርገራ እየ ከይደ። ግን እዚ ስራሕ ምስ ረኣኹ ብጣዕሚ እየ ተገሪመ፣ ብጣዕሚ እየ ተሓቢነ። እቲ ስራሕ ቀሊል ከም ዘይኮይኑ ተዓዚበ ማለት እዩ። እዚ ብዙሕ መስዋእትን ረሃፅን ግዜን ዝህብ እዩ ኖ። ሕጅስ ብጣዕሚ ተገሪመ ኣለኹ፣ ብጣዕሚ ተሓቢነ ከማን ሞር። ዓሚ እውን መፅኤ፣ ሕጂ እውን ክመፅእ እውን ተስፋ እገብር። ኩሉ ሻዕ ሕጂ ኣብ ደገ ዘለዉ ከዓ ኩሉ ሻዕ ንብል ሃገርካ ክብረትካ መፂኻ ብዓይንኻ ርኢኻ ክትምስክር እዚ እዩ እቲ ዕላማ። እሞ ብጣዕሚ የመስግን። ብጣዕሚ ክትዛረበሉ ቀሊል እዩ፣ ግን እቲ ዝሰርሕ ዘሎ ንሕና ኸ እንታይ ክንገብር ንኽእል? ኣብኡ ኮይና ክንምስክር መፂና ንሰባት ንኤርትራ መፂኦም ክርእይዎ ከም ዘለዎም ብዓይኖም ክምስክሩ ከም ዘለዎም እዩ እቲ ዕላማ ማለት እዩ። ሕጂ ብጣዕሚ እያ እወ ማለት ኣገዳሲ እዩ። ኤርትራ መፂኻ ባዕልኻ ሲ ምስቲ ህዝብኻ ኮንካ ክትርእይን ክተብልን ከም ዘለካ ማለት እዩ። ደገ ወላ ሓንቲ ኣብ ባህላይ ሲ ብሓባር እንዲና፣ ግን ኣብ ኤርትራ ባዕልኻ ብዓይንኻ ክትርኢ ኣለካ። እቲ ዝረኣየ ዝምስክር። ሕጂ ሃገርካ ክብረትካ ስለ ዝኾነት ኣብዚ መፂኻ ሓድነትካ ብሓባር ኮንካ ክትርኢ ክትምስክር ያ ኢትስ ዩናይትድ ማለት ብጣዕሚ ተሓጒሰ ተሓቢነ እየ። ኩሉ ሻዕ ዝብላ ቃል እያ። የቐንየለይ ብጣዕሚ። ህዝባ ዙራሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራናት ዓበይቲ ታባ ትሽዓተ። ሰላም ሰላም ተኸታተልቲ ኤርሊንክ፣ ሕጂ ኸዓ ንግንባር ጊንዳዕ ንኸይድ ኣለና። ተኸታተሉና ኢኹም። ሰናይ ጉዕዞ። ሓረስታይ ህዝብና ብፍርያት ምቁር ለምለም መሬትና። ተንሒት ማእከላይ ኣየር ምችት ክትነብራ፣ ጀርዲን ዒላ በርዒድ መከላሶ ኦርቶላ፣ ውቅብቲ ኸረና ባርካ ትሰግረላ፣ መጻብብ ገንፈሎም ጸላኢና ዝተዋሕጠላ። ንጠምት ንደቡብ ጎቦ እምባሴራ፣ ለምለም ዓሚቕ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዘሞ። ኣብዚ ኣብ 1990 ኣብ ግንባር ጊንዳዕ ዝተፈጸመ ታሪኽ መኽፈቲ ኮሎኔል ኢሳቕ ገብሩ ወዲ ሸዋ ገብረልና እዩ። መድረኽ ምሕዋረካ። ሰላም፣ እንኳዕ ደሓን መጻኹም። እዚ ግንባር እዚ ነቲ ናይ ኣፍ ደገ ነጻነትና ዝኾነ መሪር ውግእ ዝተኻየደሉ ቦታ እዩ። ናብዚ ውግእ እዚ ክንብገስ ከለና ወይ ከዓ እዚ ስርሒት ፈንቅል ክግበር ከሎ ግን ቀንዲ ዕላምኡ ዝነበረ ካብ እግሪ ኣጻድፍ ሰሜናዊ ባሕሪ ክሳብ ገማግም ባሕሪ ዝዝርጋሕ ኣስታት 100 ኪሎ ሜትር ዝንውሓቱ ዕርድታት ኣፍሪስካ ኣብ ምብራቓዊ ግንባር ዝነበረ ሰራዊት ኣኻኺብካ ብምድምሳስ ወደባዊት ባጽዕ ንምቁጽጻር እዩ ነይሩ። ኣብዚ ግጥም እዚ መጀመርያ ዝተሓጽያ ሰለስተ ክፍላተ ሰራዊት ነይረን። በጠቓላሊ ግን ዓቕምን ዕጥቅን ጸላኢ ኣብዚ ግንባር ዝነበረ ሰብኣዊ ዓቕሚ ኣስታት 3000 ዝኸውን ሓይሊ ባሕሪ ደሚርካ 25000 ነይሩ። 150 ዝተፈላለያ ዓይነታት ታንክታት ነይረን። 70 ከበድቲ መዳፍዕ ነይሩ። ልዕሊ 100 ረሻሻት፣ ብብዝሒ ጸረ ታንኪ ሚሳይል። ደገፍ ሓይሊ ኣየር ካብ ኣስመራ እዩ። ደገፍ ሓይሊ ኣየር ከም ድላየን ካብ ኣስመራ መላለሳ ነይረን። ንስርሒት ፈንቅል ዝተሰለፈ ዓቕምን ኣጽዋርን ህዝባዊ ሰራዊት ናይ ህዝባዊ ግንባር ከኣ ዓቕሚ ሰብ 13500 ኣነጻጽርዎ ምስ 25000 ናይ ጸላኢ፣ 13500 ናይ ወገን ናይ ህዝባዊ ግንባር ዝተሰለፈ እዩ። ብዝሒ ኣሃዱታት ካብ ክፍለ ሰራዊት 85፣ 70፣ 61፣ 96፣ 74 ዝተዋጸ ትሽዓተ ኣጋር ብርጌዳትን ሰለስተ መካናይዝድ ብርጌድን እዩ ነይሩ። ኣጽዋር ናህና 45 ታንክታት 100 ሚሊ ሜትር፣ 31 ከበድቲ መዳፍዕ 130ን 122ን፣ ኣርባዕተ ቢኤም፣ 21 ወንጨፍቲ ጸረ ታንክ ሚሳይላት እውን ዓጢቕና ኢና መጺና ናብዚ ቦታ እዚ። እዚ ከም መእተዊ እየ ዝብለኩም ዘለኹ። እተን ናብዚ ግንባር እዚ ተሰሊፈን ዝነበራ ኣሃዱታት ብጾተይ ኣለዉ። ኣብዚ ኣነ ካብተን ናብዚ ግንባር እዚ ተሰሊፈን ዝነበራ ሓንቲ ኣሃዱ እየ። ግን 85፣ 61፣ 70፣ 96፣ 52 መካናይዝድ ብምሉእና ናብዚ ተሰሊፍና ስለ ዝነበርና፣ በታ ኣብዛ ትርእይዋ ዘለኹም ስግርኩም ዘላ ጎቦ ጋሕያ ትበሃል፣ ኣብኣ ዓሪዱ ዝነበረ ናይ ሽዑ መራሒ ቦጦሎኒ፣ ሕጂ ኮሎኔል ብሳጉኡ ዶ ክጽውዖ? ሰሌ ንዓ፣ ሰለሙን። ወሓጥ ጤል ነራ እሞ ወሓጥ በጊዕ ገይረ ኣለኹ ሕጂ። ኣራይ፣ የቐንየለይ ይስሐቅ፣ ኮሎኔል ይስሐቅ፣ ብሓቂ ሕጉስ እየ። ተገዲስኩም ውዕሎ ጀጋኑ ክትሰምዑ ምምጻእኩም ብጣዕሚ ሕጉሳት ኢና። ብፍላይ እዛ መገዲ እዚኣ ከዓ ብትርር ኢላ ስለ ዝኾነት፣ ወላ ሓደ ሰብ ከይተረፈ መጺኹም ማለት እዩ። እቲ መደብ ከምዚ ወዲ ሽዋ ዝጠቐሶ፣ ብመሰረቱ እቲ ከባቢ ናይ በዓል ሽዕብ ቦታና እዩ ነይሩ። ስጋብ እዚ ጋሕቴላይ ኣትዮም እቶም ናህና ናይ ስለያ ኣሃዱ ብቐጻሊ ይከታተሉን የጽንዑን ነይሮም ማለት እዩ። ጸላኢ ብትሕቲ፣ ንሶም ኣብ ገረብ ደይቦም፣ ጸላኢ ካብ ትሕቲኦም ይሓልፍ ነይሩ ማለት እዩ። ስጋብ ከምዚ ደረጃታት ነይርዎም። ከም ከብዲ ኢዶም ስለ ዘጽንዕዎ ኸዓ ነቲ ስርሒት ኣዝዩ ሓጋዚ ነይሩ ማለት እዩ። ሕጂ ክሕጽረልኩም፣ ካብ ዕለት 3 ወርሒ 2 ስጋብ ዕለት 6 ዝነበረ እዋን ቅዲ ሕንጻን ካርታን ተዳልዩ ኣብ ሽዕብ ማለት እዩ። ነዚ ቅዲ ሕንጻን ካርታን በብደረጅኡ ሓለፍቲ ክርእይዎ ቀንዮም ማለት ቦትኦም ፈሊጦም። ድሕሪኡ ዕለት 6 ናይ ምሸት ካብ ከባቢ ሽዕብ ተበጊስና ንቅንጻል ኣቲና። ቅንጻል መበገሲ ናብ መጥቃዕቲ ወይ ንጸላኢ ነጥቅዓሉ ቦታ እዩ ማለት እዩ። ኣብ ቅንጻል ዕለት 6 ምስ ኣተና፣ ዕለት 7 ሙሉእ መዓልቲ ውዒልና፣ ሓዊ ከይተኣጉደ ብምሉኡ ግረሲኒ ዝበሃል እኳ ነይርና፣ እቲ ግረሲኒ ተጠቒምና ብምሉኡ ማለት እዩ። ሓዊ ከይኣጎደ፣ ሻሂ ከይሰተየ፣ ኩሉ ነገር ዳርጋ ኣብኡ ውዒልና፣ ናይ ምሸት ሰዓት 7 ናይ ምሸት ተበጊስና። ካብኡ ሰዓት 7 ምስ ተበገስና፣ ድሕሪ 3 ሰዓት ከባቢ ቀዳማይ ድፋዕ ናይ ጸላኢ ረኺብና ማለት እዩ። ቀዳማይ ድፋዕ ናይ ጸላኢ ኣብ ከባቢ ኣብሓን ስለ ዝነበረ፣ እዚ ቦታ እዚ ብከቢድ መጽናዕቲ ኣብ መንጎ ክልተ ዋርድያ ኢና ሓሊፍና። እዞም በዚ ዝሓልፉ ዘለዉ ኣሃዱታት ሰለስተ ብርጌድ ናይ 85 ምስ ከቢድ ብረቶም ማለት እዩ። ንኣንዳ 70፣ ክፍለ ሰራዊት 70 ሓንቲ ብርጌድ ነይራ ምሳና። እዚ ኣሃዱ እዚ ብምሉኡ ንካልኣይ ሸቶ ናይ ጸላኢ ንምውቃዕ ኣብ መምርያ ዝበሃል ዓዲ ዕለ ንምጥቃዕ እዩ ማለት እዩ። እንዳ 70 ንከንቴባይ ገጾም ተኣልዮም ንጸጋም፣ እዘን ሰለስተ ክፍለ ሰራዊት ናህና ግን፣ እታ ሓንቲ ክፍለ ሰራዊት ጸላኢ ደድሕሬና ከየርክበና ኣብቲ ድፍዑ፣ ኣብቲ ቀዳማይ ድፋዕ ናይ ጸላኢ ተዘርጊሓ ዓጊታቶ ማለት እዩ። ዜጋኺ፣ ዜጋኺ፣ ዜጋኺ ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ዋኺ ልበይ ደቢሰ፣ ንብዓት ዓይነይ ዘፊፉ፣ ኣስታሊለ ከበደ ሳላቶም ዝሓለፉ። ዜጋኺ፣ ዜጋኺ፣ ዜጋኺ ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ጓሂ ልበይ ደቢሰ፣ ንብዓት ዓይነይ ዘፊፉ፣ ኣስታሊለ ክብል ሳላቶም ዝሓለፉ። ኩምራ ኣእላፍ ሓፃውን ካብ ናባኺ ኣብ ዝባነይ ዘኒቡ። ህያው ኮይኑ ክነብር ባንዴራኺ ኣብ ግርዓት ክግሎብሊቡ። ረኣይ እንዶ ህዝብኺ ዓጽሙን ደሙን ከስኪሱ። ምእንታኺ ስለኺ ኣብ ዱር ገደል ገስጊሱ። እንታይ ሒዙ ክብለኪ ሰጋ መጋ ሓንትን በኹርን ኮይንክዮ ዘይትትካእ። ንስኺ እንዶ ኣይትሞትን ንኻልኢት ንቕረብኒ መዋእል ከስደት ኣብ ዘይወዳእ መንገዲ። ንስኺ እንዶ ኣይትሞትን ከስተንትኖ ብምረት ብርሃን ጸሓይ ቅሂሙ ምድረ ሰማይ ክጸልምት። ኣጆኽስ ንበርለይ ኣንቲ ሓቋፊት ስድራ፣ ንዘለኣለም ወኣል ስምኪ ይኹን ኤርትራ። ንስኽስ ንበርለይ ኣንቲ ሓቋፊት ስድራ፣ ንዘለኣለም ወኣል ስምኪ ይኹን ኤርትራ። ስታሊለ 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 ኣብ ጉያኺ ክብል እየ ተሓምበለ ስታሊለ። ስታሊለ ስታሊለ ኣስታሊለ ኣብ ጉያኺ ክብል እየ ተሓምበለ ስታሊለ። ዜጋ።